ኃጢአት ኣብ መንጎ እግዚአብሔርን ሰብን ኣብ ገነት ዝነበረ ስኒት ኣፍሪስዎ እኳ እንተነበረ ኣምላኽ ግን ንፍጥረቱ ፈጺሙ ኣይገደፎን። ነቲ ድኹም ፈትሊ ዘርአ ኣዳምን ሔዋንን ብማያሄ ሓልዩን ንወለደታት ዓቂቡን እዩ። ድሕሪኡ ኣብ ህይወት ሓደ አብርሃም ዝስሙ ሰብኣይ ኢዱ ኣእተወ። አብርሃም በኹሪ ወዲ እዩ ነይሩ። እዚ ማለት ድማ መንገዱ ኣብ ህይወቱ ሰፊሩ ማለት እዩ። ርስቲ ብኡ ወሪሱ ሕድሩ ቀጸለ። ኣምላኽ ግን ካልእ መደባት ነይርዎ። ንአብርሃም ድማ ካብ ሃገሩ ወፂኡ ናብ ኣምላኽ ዘርእዮ ሓዳስ መሬት ክኸይድ ነገሮ። ነቲ ውሑስ መጻኢኡ ብናይ ሓደጋን ጅግንነትን መንገዲ እናነገደ እዚ ጻውዒት እዚ ፍሉይ መብጽዓ ሒዙ ይመጽኡ። ኣምላኽ ንአብርሃም ንኹሎም ስድራ ቤታት ምድሪ ዝባርኽ ዓብዪ ህዝቢ ንምህናጽ ከም ዝጥቀመሉ ነገሮ። ኣብዚ መብጽዓ እዚ ግን ሓደ ዘገርም ነገር ነይሩ። አብርሃም ውላድ ኣይነበሮን። ሰበይቲ ሳራ ድማ መኻንን ኣረጊትን እያ ነይራ። አብርሃም ግን ንኣምላኽ ኣሚኑ ንሳራን ንሎጥ ወዲ ሓውን ሒዙ ኸደ። አብርሃምን ስድራ ቤቱን ኣብ ምድሪ ከነዓን ክሳብ ዝበጽሕ ዘይፈልጥዎ መሬት ሰጊሮም ንምዕራብ ተጓዓዙ። ኣብ ሰኬም ዝተባህለ ቦታ ኣምላኽ ተራእዩ ነታ ኣብ ከባቢኣ ዘላ ምድሪ ንዘርኢ አብርሃም ክህቦም ቃል ኣተወ። አብርሃም ንመብጽዓ ኣምላኽ ንምምካት ኣብኡ መሰዊኢ ሰርሐ። መጓሶኦም እናብዙሕ ምስ ከዱ ኣብ መንጎ አብርሃምን ወዲ ሓዊ ሎጥን ግጭት ተላዕለ። አብርሃም ንኽፈላለዩ ሓሳብ ኣቕረበ። እዚ ድማ ንሎጥ ቀዳማይ ምርጫ ግዝኣት ሃቦ። ሎጥ ንአብርሃም ምስ ከረን ከነዓን ገዲፍዎ ብሸነኽ ምብራቕ ልሙዕ ጎልጎል መረጸ። ጸኒሑ ኣብ ጽምዋ ለይቲ ኣምላኽ ንአብርሃም ተራእዮ። ኣምላኽ ንአብርሃም ኣብ ትሕቲ ብከዋኽብቲ ዝበርህ ሰማይ ለይቲ ኣውፂኡ ዘርኡ ከም ከዋኽብቲ ከም ዝበዝሑ ነገሮ። ኣብታ ህሞት እቲኣ አብርሃም ኣሚኑ ኣምላኽ ጽድቂ ኢሉ ኣመስገኖ። እግዚአብሔር ፍሉጥ ስነ ስርዓት ብዝተመስረተ ኺዳን ኣቢሉ መብጽዑ ሓተመ። ሰለስተ እንስሳታት ኣብ ክልተ ተቖሪጾም ተፈላለዩ። ድሕሪኡ እቶም ኣብ ቃል ኪዳን ዝኣተዉ ወገናት ኣብ መንጎቶም እንስሳታት ብደማዊ መንገዲ ይኸዱ ነበሩ። እዚ ድማ ክልቲኦም ወገናት ነቲ መሓላ ወገኑ እንተዘይሓሊፎም ከምቲ ጸላኢ ዕጫ ከም ዝበጽሖ ዘመልክት እዩ። አብርሃም ምድላዋት ገበረ። ፀሓይ ምስ ዓረበት ግና ኣብ ዓሚቕ ድቃስ ወደቐ። እግዚአብሔር ኣብ ድቃሱ ተዛረቦ። ዘርኡ ኣብ ዓዲ ጓና ጓኖት ክኾኑ ን400 ዓመት ባሮት ክኾኑ እዮም። ኣምላኽ ግና ብዓቢ ኽብረት ከም ዘውፅኦም ኣጋህደ። ለይቲ ምስ ኮነ አብርሃም ደቂሱ ኸሎ ኣርማታት ህላወ እግዚአብሔር ዝኾኑ ትኪ ሓዊ ድስትን ዝነድድ ሽግን ኣብ ልዕልቲ ደማዊ መንገዲ ሓለፈ። እግዚአብሔር ብዘይ አብርሃም በይኑነት መንገዲ ብምስጋር ፍጻሜ ናይ ቃል ኪዳን ኣብ ክልቲኡ ወገን ዘይኮነስ ኣብ ኣምላኽ ጥራይ ከም ዝምርኮስን ንሱ ጥራይ ናብ ፍጻሜ ከም ዘብጽሖን ኣርአየ። አብርሃም ወዲ 99 ዓመት ውላድ ዘይብሉ ክሳዕ ሕጂ ድማ ስደተኛ እዩ ነይሩ። ከምኡ ኮይኑ ግን ነቲ ዘይጽንቀቕ መብጽዓ ኣምላኽ ይውከል ነበረ። ማዕልያ ዘይብሉ ዘርኢ ዓብ ህዝቢ ዓዲ ነባሪ ህላወ ኣምላኽ እግዚአብሔር በይኑ በቲ ደማዊ መንገዲ ክኸይድ ከሎ አብርሃም ነቲ ቃል ኪዳን እንተፍሪሱ ሳዕቤኑ ባዕሉ ከም ዝስከም ቃል ኣተወ። ኣምላኽ ነዚ መብጽዓ እዚ ሓልዩ እዩ። ዘረአ አብርሃም ብተደጋጋሚ ካብ እግዚአብሔር ይወፁ ነበሩ። ከም መቕጻዕቲ ግን ገንሸል ኣምላኽ ይሕረድ። ደሙ ድማ ካብ ነፍሲ ወከፍ ነገድን ቋንቋን ህዝብን ሰባት እየበጀዎም። ብምክታልኩም እናመስገና እዚ ቻነል እንተዳ መሲጥኩም ነዛ ቪድዮ ላይክ ጌርኩም ዛንታታት እዚ ቻነል ሳብስክራይብ ብምግባር ንተስፋን ድሕነትን ኣምላኽ ዘድልዮም ሰባት ሼር ምግባር ኣይትረስዑ። ደገፍኩም ንዝምህሩን ብተስፋን ዝፍውስ ዛንታታትን ከንዘርግሕ ይሕግዘና እዩ። ኣናጽ ሓሳብኩም ኣብ ታሕቲ እምብሩ። ኣብ ዝቕጽል ዛንታ ዳግማይ ክሳብ ንራኸብ በብዘለናዮ ሰላም።